ናይ ጂሜይል ኣካውንትና ፓስወርድ ወይ ድማ እቲ ኮድ ምስ ንርስዖ ከመይ ጌርና ሓድሽ ፓስወርድ ወይ ኮድ ነውፃሉ ኣብዛ ቪድዮ ክንርኢ ኢና። ዋላ እውን እቲ ኮድና ረሲዕናዮ ዘይኮነ እቲ ናትና ኣካውንት ኣብ ካልእ ሰብ ይጥቀመሉ ከይህሉ እንተ ንጠራጠር ኮይና እውን ሓድሽ ፓስወርድ ብምስራሕ እቲ ናትና ኣካውንት ንሕና ጥራይ ንጥቀመሉ ከም ዘለና ከነረጋግፅ ንኽእል ኢና ማለት እዩ። ኣብዛ ቪድዮ ብክልተ መገዲ ኢና ክንርኢ። እታ ቀዳመይቲ እንታይ እያ? እቲ ኣካውንት ናትና ኣብ ሞባይልና ከፊትናዮ እንተ ኣለና ኮይና፣ ንጥቀመሉ እንተ ኣለና ኮይና ከመይ ጌርና እቲ ፓስወርድ ንቕይሮ እያ። እታ ካልኣይቲ ከዓኒ እቲ ኣካውንት ቶታሊ ኣብ ሞባይልና ይኹን ኣብ ኮምፒውተርና ተኸፊቱ እንተዘየልዩ ከመይ ጌርና ሓድሽ ፓስወርድ ንሰርሓሉ ኢና ክንርኢ ማለት እዩ። መጀመርያ እንታይ ኢና ክንገብር? ናብዛ ጂሜይል ኣፕሊኬሽን፣ ናብ ጂሜይል ኢና ክንከይድ። ከምዚ ጌርና ናብዚ ምስ ከድና ኣብዛ የማናይ ሸነኽ ናይ ላዕለዋይ ወገን ማለት እዩ፣ ኣብዛ ናይ ስምና ምልክት ዘላ ኣብኣ ንጥውቕ። ብድሕሪኡ ኣብዛ ማኔጅ ዩር ጉግል ኣካውንት ትብል ዘላ ኣብኣ ንጥውቕ ማለት እዩ። ብድሕሪኡ ከም ዝብል ምስ መጻና እዚ ንጸጋም ሸረር ኣቢልና ብምሕላፍ ኣብዛ ሰኪዩሪቲ ትብል ዘላ ኣብዚኣ ንጥውቕ። ብድሕሪ እዚ ከም ዝብል ምስ መጻና ንታሕቲ ገጽና ንወርድ እሞ ኣብዚኣ ፓስወርድ ትብል ዘላ ኣብኣ ኢና ክንጥውቕ። ቅድሚኡ ግን ክልተ ምልክት ብጫ ምልክት ገይርለይ ዘሎ ንሪኦ ዘለና ሪካቨሪ ፎን ወይ ድማ ሪካቨሪ ኢሜይል ኢሉ ሂብኒ ዘሎ ናይ ምንታይ እዩ? ኣነ ነይርኒ እዩ፣ ሕጂ ኣውፅዮ ነዛ ቪድዮ ክሰርሕ ኢለ። ናይ ምንታይ እዩ? እቲ ናትና ኣካውንት እቲ ፓስወርድ ኣብ ንርስዓሉ፣ እቲ ናትና ፓስወርድ ከምዚ ሕጂ ረሲዕናዮ ዘለና ኣብ ንርስዓሉ ግዜ ነቲ ናትና ሓድሽ ፓስወርድ ኣብ ምስራሕ ዝሕግዘና መገድታት እዩ። እሱ ከዓ እንታይ እዩ? ኣብዚ ሪካቨሪ ፎን ዝብል ዘሎ ኣብኡ ኣቲና እቲ ናትና ቴሌፎን ናምበር ብምምላእ እቲ ፓስወርድና ክንቅይረሉ ኣብ ንደሊ ግዜ ብኡ ናብኡ ናትና ናምበር SMS ገይሩ ኮድ ይመፀና እሞ ድሓር እቲ ናትና ኮድ እቲ ናትና ፓስወርድ ንምቕያር ይሕግዘና ማለት እዩ። እቲ ኢሜይል ከዓ ከምኡ ማለት እዩ። ብኢሜይል ኮድ ይመፃና ካብ ጉግል፣ ድሓር ካብኡ እቲ ኮድ ናብ ተጠቒምና እቲ ናትና ኣካውንት ሓድሽ ፓስወርድ ክንሰርሓሉ ንኽእል ማለት እዩ። ኣብዛ ቀዳመይቲ ግን እንታይ ኢና ክንርኢ? እቲ ኣካውንትና ኦረዲ ኣብዛ ሞባይልና ተኸፊቱ ኣሎ ማለት እዩ። ስለዚ ተኺልና ናብቲ ናትና ናይ ፓስወርድ ናይ ምቕያር ኢና ክንከይድ። እንታይ ኢና ክንገብር? ኣብዚኣ ፓስወርድ ትብል ዘላ ኣብኣ ኢና ክንጥውቕ። ብድሕሪኡ ከም ዝብል ክመፀና እዩ። እቲ ንስኻ ምዃንካ ንምርግጋፅ እቲ ፓስወርድካ ምልኣዮ ይብለኒ ኣሎ ኣብቲ ናይ ጉግል ማለት እዩ። ንሕና ግን እቲ ፓስወርድና ስለ ዝረሳዕናዮ ኣብዚኣ ፎርጎት ፓስወርድ ትብል ዘላ ኣብኣ ኢና ክንጥውቕ። ብድሕሪ እዚ እቲ ናይ መወዳእታ ናይ ፓስወርድ ትዝክሮ ነገር እንተደኣልዩ ኣብዚ ምልኣዮ እዩ ዝብል ዘሎ። ንሕና ግን ረሲዕናዮ ኣለና ኢና ንብል ዘለና። እንታይ ኢና ክንገብር? ኣብዚኣ ትራይ ኣናዘር ወይ ኢና ክንጥውቕ ማለት እዩ። ንዓይ ሕጂ ኣብዚ ኣብኡ ከሎ እቲ ጉግል ማለት እዩ ኣነ ምዃነይ ኣብቲኣ ሞባይል ስለ ተኸፊቱ ዘሎ ኣረጋጊፁ ኣሎ። ግን እንታይ ከዓ ክመፀና ክእል እዩ? ኣብዚ በቲ ናትካ ናይ ስክሪን ኮድ ንጥቀመሉ፣ እቲ ናትና ናይ ስክሪን ሎክ ፓስወርድ ንጥቀመሉ ብኡ ጌርካ እቲ ናትካ ኣካውንት እስኻ ምዃንካ ከነረጋግፅ ስለ ዝደለና ንሱ ምልኣዮ ዝብል እውን ክመፀና ክእል እዩ ማለት እዩ። እሱ መሊእና ድሓር ኮንቲኒ ንብላ ማለት እዩ። ብድሕሪ እዚ ከም ዝብል ክመፀና እዩ። ኣብዚ ሓድሽ ኮድ ማለት እዩ፣ ሓድሽ ፓስወርድ ኣብዚ ንመልእ። እዚ ካልኣይቲ ድማ ንዕኡ ድጎማ እያ ትብል ዘላ። ከምዚ ብምግባር እቲ ናትና ፓስወርድ ክንቅይሮ ንኽእል ማለት እዩ። ሓድሽ ፓስወርድ ከነውፅእ ንኽእል ማለት እዩ። እታ ካልኣይቲ መገዲ ብዛ ቪድዮ ንሪኣ ከዓ እንታይ እያ? እቲ ጂሜይል ኣካውንትና ከፊትናዮ እንተ ደኣ ተዘየሊና፣ ኣብ ሞባይልና ይኹን ኣብቲ ኮምፒውተርና ተኸፊቱ ተዘየልዩ እሞ ከዓ እቲ ፓስወርድ ናቱ ምስ ንርስዖ ከመይ ጌርና ሓድሽ ፓስወርድ ነውፅኣሉ ወይ ሓድሽ ኮድ ንሰርሓሉ ኢና ክንርኢ። ንዓ ንምስራሕ ከዓ እንታይ ኢና ክንገብር? መጀመርያ ልክዕ ከምታ ናይታ ቀዳመይቲ ኣብዛ ጂሜይል ኢና ክንከይድ። ናብ ጂሜይል ምስ ከድና መሊስና እንደገና ኣብዛ ናይ ስምና ምልክት ዘላታ ኣብ የማናይ ሸነኽ ብላዕሊ ንጥውቕ። ብድሕሪኡ ከምዚ ንሪኦ ዘለና ምስ መፀ ኣብዛ ኣድ ኣናዘር ኣካውንት ትብል ዘላ ኣብኣ ንጥውቕ። ብድሕሪ እዚ ከም ዝብል ምስ መፀና ኣብዛ ጉግል ንጥውቕ። ብድሕሪ ኮንቲኒ ንብላ። ብድሕሪ እዚ እቲ ጂሜይል ናትና ንክንመልኦ ከምዚ ኢሉ ክመፀና እዩ። ሕጂ ኣብዚ እቲ ንመልኦ ጂሜይል እንታይ እዩ? እቲ ናይቲ ዝጠፍኣና ፓስወርድ ጠፊእና ዘሎ ጂሜይል ንሱ ኢና ክንመልኦ ኣብዚ። ስለዚ ኣብዚ እቲ ጂሜይል ክመልኦ እየ። ብድሕሪ እዚ ኔክስት ንብላ። ድሕሪኡ ከም ንሪኦ ዘለና እቲ ፓስወርድ ንክመልእ ከምዚ ኢሉ ክመፀኒ እዩ። ንሕና ግን እቲ ኮድ ኦረዲ ረሲዕናዮ ኣለና። ስለዚ እንታይ ኢና ክንገብር? ኣብዛ ፎርጎት ፓስወርድ ትብል ዘላ ኣብኣ ኢና ክንጥውቕ። ድሕሪኡ ከም ዝብል ክመፀኒ እዩ። እቲ ትዝክሮ ናይ መወዳእታ ኮድ እንተልዩ ኣብዚ ምልኣዮ ይብለኒ ኣሎ። ኣብዚ ንሕና ሓሲብናዮ ዘለና ሕጂ ግን ቶታሊ እቲ ኮድ ወይ እቲ ፓስወርድ ረሲዕናዮ ኢና። ስለዚ እንታይ ኢና ክንብላ? ትራይ ኣናዘር ወይ ኢና ክንብላ ኣብዚ። ድሕሪኡ ኣብዚ እንታይ ይብለኒ ኣሎ? እቲ ናተይ ኣብዚ ኣካውንት ተመዝጊባ ዘላ ቁፅሪ ቴሌፎን ኣብዚ ይበኒ ኣሎ። 07 ትውድእ ኣብኡ ተመዝጊባ ከም ዘላ ይነግረኒ ኣሎ። ብቴክስት ዲኻ ዋላ ብኮል ክንድውለልካ ናብኡ ወይ ቴክስት SMS ክንሰድድ እዩ ዝብለኒ ዘሎ። እዚ እንታይ እዩ? እቲ ኣቐዲመ እቲ ኣካውንት ክሰርሕ ከለኹ እቲ ናተይ ቴሌፎን ናምበር ሂበዮም ስለ ዝነበርኩ እያ። ልክዕ ከምቲ ዓንቲ ወይ ኣብቲ ሓንቲ እንዳሰራሕናዮ ከለና ዝበልክዋ እቲ ናትካ ቴሌፎን ናምበር ወይ ኢሜይልካ እንተ ደኣ ኣብኡ ሂብካዮም ፀኒሕካ፣ ድሓር ኣብቲ ፓስወርድ ናትካ ኣብ ትቕይረሉ ግዜ ንስኻ ምዃንካ ንመረጋገፂ ይቐልል ማለት እዩ። SMS ኮድ ናብቲ ቴሌፎን ናምበርካ ይሰዱልካ፣ ካብኡ እቲ ኮድ ኣውፂኻ እቲ ፓስወርድ ክትቅይሮ ትኽእል፣ ወይ ድማ ኢሜይል ድማ ከምኡ ማለት እዩ። ኢሜይል ይሰዱልካ፣ ካብቲ ኢሜይልካ እቲ ኮድ ኣውፂኻ ንስኻ ምዃንካ የረጋግፁ ማለት እዩ፣ እቲኦም ጉግል ማለት እዩ። ስለዚ ኣብዛ ናተይ ሲትዌሽን እዚኣ እንታይ መፂኣትልና፣ ብቴሌፎነይ ስለ መዝጊበ ዝነበርኩ ናብዛ ቴሌፎን እዚኣ SMS ክንሰድድ ኢና ይብሉኒ ኣለዉ። ኦኬ ኢለ ኣነ ኣብዛ SMS ብቴክስት ስለ ዘለኹ ብዛ ቴክስት ክጥውቕ እየ። ከምዚ ኢሉ ድሕሪኡ ኮድ ናብ ሞባይለይ ክመፀኒ ክፅበ እየ። SMS ኮድ ክመፀኒ ክፅበ እየ። ኣብዚ ናይ ኣይፎን ኣውቶማቲካሊ ካብቲ ናይ SMS ስለ ዘምፅኦ እቲ ኮድ ኣብዚ መፂኒ ኣሎ፣ እዚ ክመልአ። ኦኬ፣ ስለዚ ከምዚ ንሪኦ ዘለና እቲ ኣነ ምዃነይ ኣረጋጊፀ ኣለኹ። ኣብዚ ይብለኒ ኣሎ ኮንቲኒ ተልያ፣ ከላ እቲ ኮድ ከም ዝነበሮ ኮይኑ ሎጊን ክገብር እየ። እንድሕር ኣፕዴት ፓስወርድ ተይለዮ ከዓኒ ሓድሽ ፓስወርድ ንክሰርሓሉ ዕድል ክወሃበኒ እዩ። ኣነ ግን እቲ ፓስወርድ ስለ ጠፊእኒ ዘሎ ፓስወርድ ሓድሽ ክሰርሓሉ ደልየ ኣለኹ። ኣብዚኣ ክትወቕዕ ብዛ ኣፕዴት ፓስወርድ። ድሕሪኡ እዚ ከምዚ ኢሉ መፂኒ ዘሎ እቲ ሓድሽ ፓስወርድ ንክሰርሕ ዕድል ተዋሂቡኒ ኣሎ ማለት እዩ። ኣብዛ ላዕለወይቲ ፅሒፈ፣ ኣብቲ ካልኣይቲ ድማ ካልኣይ ግዜ ይደግማ ማለት እዩ ንዓ ነታ ፓስወርድ። ኣብዚ ፓስወርድ ክሰርሓሉ እየ። ድሕሪ እቲ ፓስወርድ እዚኣ ኣብዛ ቀዳመይቲ ዝመልኣናያ፣ ኣብዛ ካልኣይቲ ከዓ ምስ ደገምናያ ንሳ ኢና ንደግማ። ኦኬ፣ ሓደ ዓይነት ክኸውን ኣለዎ። ስለዚ ኣነ ተጋግየ ፀኒሐ ኣለኹ። ሴቭ ፓስወርድ ክብላ እየ። ኦኬ፣ ስለዚ እቲ ፓስወርደይ ከም ብሓድሽ ሰሪሐዮ ኣለኹ። እቲ ኣካውንተይ ከም ብሓድሽ ሪካቨር ገይረዮ ማለት እዩ። ከም ዝሪኦ ዘለና እቲ ኣካውንተይ ኣብዚ እቲ ናተይ ጂሜይል ኣካውንተይ ተኸፊቱ ኣሎ ማለት እዩ። ከምዚ ጌርና እቲ ናትና ጂሜይል ኣካውንት ፓስወርድ ሪካቨር ክንገብሮ ንኽእል ማለት እዩ።